ዝዓዘዘን ምዉቕ ሰላምታና ተቐበሉ። ኣብ ዝተፈላለዩ ቦታታት ብምዃን ትሕዝቶ መደብ ኖሪት ንምክትታል ተዳሊኹም ዘለኹም ክቡራትን ክቡራንን ተኸታተልቲ መደብ ኖሪት ከመይ ትቕንዩ? ሰዓትና ኣኺሉ እንሆ። ንሎሚ እውን ከምቲ ልሙድ ኣብዛ ወትሩ ረቡዕ ኣብ ሰዓት እዚ እትመሓላለፈልኩም መደብኩም መደብ ኖሪት ከምቲ ልሙድ ዕድምቲ ጋሻ ሒዝናልኩም ኢና ቀሪብና ዘሎና። ናይ ሎሚ ዕድምቲ ጋሻና ተጋዳሊት ለገሳ ተስፋገርግሽ እየን ክኾና። ተጋዳሊት ለገሳ ተስፋገርግሽ ካብ ግዜ ንእስነተን ካብቲ ተወሊደን ዝዓበያሉ ቦታ ነስመራ ብምምጻእ ኣብ እንዳ ጥልያን ኣብ ስራሕ ገዛ እናነጠፋ ስራሕ ዓለም ኣሃዱ ኢለን እየን ፈሊመንኦ። ካብዚ ብምቕጻል ኣብ ወርሒ 5 1971 ንዓዲ ጥልያን ኩንትራት ረኺበን ብምኻድ ንጥፈታተን ከካይዳ ጀሚረን። ካብ 1972 ዓመተ ምህረት መወዳእታ ኣብ ማሕበር ኤርትራውያን ንናጽነት ኣብ ኤውሮጳ ተጠርኒፈን ከኣ ኣባልነት ሒዘን ምሉእ ምንቅስቓሳተን ከካይዳ ጀሚረን። ምስ ግዜ እውን 75 ሚእታዊት ካብ መሃየአን ማለት ደሞዘን ንውድብ ዘበርክታ ዝነበራ እየን። ኣብ 76 ወርሒ 5 ሜዳ ከይደን ሓጺር ታዕሊም ብምውሳድ ከምኡ እውን ትምህርቲ ካድር ወሲደን ኣብ ክፍሊ ህዝቢ ተመዲበን ኣብ ነፋሲት ኣብ ወርሒ 11 78 ንሳቡር፣ ካብኡ ብምቕጻል ኣብ ወርሒ 10 79 ክሳብ 84 ድማ ኣብ ሱዳን፣ ብድሕሪኡ ዝነበረ ግዜ ኸኣ ኣብ ኤውሮጳ፣ ጀርመን፣ ዓዲ ጥልያን ካልእ ብምብጻሕ ህዝቢ ኣብ ምንቃሕን ምውዳብን ልዑል ኣበርክቶ ንምምጻእ ናጽነት ካብተን ሙሉእ ግዜአንን ዕድሚአንን ወፍየን ዝተቓለሳ ደቂ ኣንስትዮና ሓንቲ እየን። እዚ ካብቲ ብዙሕ እቲ ጽሟቕ ክኸውን ከሎ፣ ክቡራት ተኸታተልትና፣ ንዝያዳ ምስትምቓሩ ግን ካብ ዕላለን ክንረኽቦ ዝበለጸ ይገብሮ እሞ፣ ዕላልና ክንፍልም ኢና። ሰናይ ምክትታል እናበልኩ፣ ብመጀመርያ ግን ዕድሜና ኣኽቢርክን ኣብ ስቱድዮና ተረኺብክን ዘዳለናዮ ቃለ መሕትት ፍቓደኛ ብምዃንክን ተጋዳሊት ለገሳ ተስፋገርግሽ ኣዝየ ዘመስግነክን፣ የቐንየልና። ብቐጥታ ናብ ዕላልና ክንኣቱ፣ ፈለማ ምስ ነብስኽን ክተላለያና፣ መዓስ ዓመተ ምህረት ተወሊድክን፣ ኣበይ ቦታ፣ ኣተዓባብያኽን ከ ከመይ ይመስል ነይሩ? ኣነ እውን የመስግነኩም ዓዲምኩም ኣብዚ ታሪኸይ፣ ታሪኽ ቃልሰይ ንኽገልጽ ዕድል ምሃብኩም፣ ዝያዳ ኸዓ ጽባሕ ናይ ናጽነት ዘብዓልናሉ ምዃኑ ብጣዕሚ የሐጉሰኒ። ሽመይ ለገሳ ተስፋገርግሽ፣ ኣብ ተወለድኩሉ ዓዲ ኣማድር እዩ። ኣማድር ብንእሽተይ ገዲፈዮ፣ ኣቦይ ስለ ዝመተ ብንእሽተይ ገዲፈዮ ኣብ ኣስመራ መጺኤ። ኣብ ኣስመራ እንዳ ጥልያን እሰርሕ ነይረ። ድሕሪኡ ንዓዲ ጥልያን ከይደ። 71 ዓዲ ጥልያን ከይደ። ካብኡ ነስመራ ክትመጻ ከለኽን ጓል ክንደይ ዓመት ነይርክን? ነስመራ መጺኽን ንክትሰርሓ ከለኽን ዘገደደክን? ጓል 12፣ 13 ዓመት ትኸውን። እቲ ኩነታት ከመይ እዩ ነይሩ? ነስመራ መጺኽን ንክትሰርሓ ዘገድደክን ዝነበረ ፈለማ ክተካፍላና ምደለኹ። ማለትሲ እቲ ናይ ኣደይ ጸገም እንድዩ እቲ ቀንዲ። ምኽንያቱ ኣቦን ኣደን ኮይና ኣርባዕተ ኢና ነይርና ንኣሽቱ፣ እተን ካልኦት ዓበይቲ ተመርዕየን ሓዳር ዝገበራ እየን። ሕጂ ቀልጢፉ ተረዲእኒ እቲ ጸገም ናይ ኣደይ። ክሕግዛ ኢለ እየ ወጺኤ። ኣጋጣሚ ኸዓ እንዳ ሓናፍጽ ስራሕ ጀሚረ። ከምኡ እንዳልኩ ኣብ እንዳ ጥልያን ደሓን መቸስ ኣብቲ ግዜ እቲ እኹል ስለ ዝነበረ እቲ እቶትን እቲ መነባብሮን ሽግራት ፈትሕ ነይረ። ድሕሪኡ እቲ ኩነታት እንዳኸፍአ እንዳኸፍአ ምስ ከደ ዝያዳ ከማን ኣነ ንደገ ክኸይድ ዝገደደኒ እቲ ናይ ስርዓት ሃይለ ስላሴ እብርትዕ ስለ ዝነበረ ኣብቲ ምእሳር ኣብቲ ምባል ዘጋጥመና ዝነበረ እዚ ናይ በዓል ዑና ጀረናል መይቱ ኣስመራ ሙሉእ በጽቢጾሞ። ድሕሪኡ ካልኦት ተቐቲሎም ብናይ ጀብሃ። ገዛውትና ገዛ ካንሻ እዩ ነይሩ። ገዛ ካንሻ ሰዓት 5 መጺኦም ግምጥልጥል መሰበሉና። ኣብ 70 ክትነብር ከም ደይትኽእል ኣብ ኣስመራ። እምበር ኣነ ንማርያም ኣስመራ ልምና እየ ነይረ ከይተውጽእና ካብ ብሎኮ ብላ። ኩነታት ከምዚ ምስ ረኣኽዎ ግን ክትነብር ከም ዘይትኽእል ኣብ ኣስመራ ኣብ ኤርትራ ክወጽእ ክኢለ ንዓዲ ጥልያን። በቲ ኸዓ ናይ ጀብሃ ኩነታት ከዓ ሪኦ ነይረ። ማለትሲ ክትቃለስ ኣይትኽእልን ኢኻ። ደቃልስ ባይታ ኣይነበረን። እታ ሓንቲ ዝነበረት ንስደት እያ። ስደት ከይድካ ሽግራትካ ምፍታሕ። ከይደ ዓዲ ጥልያን ከዓ ደሓን ዝኾነ ስራሕ፣ ደሓን ዝኾነ እቶት ረኺበ ሰርሕ ነይረ። እቲ ስምዒት ካብ ዓዲ ሒዘዮ ዝኸድኩ እዩ እቲ ቀልጢፈ ክውደብ ዝኸኣለኒ ኣብ ዓዲ ጥልያን። ኣብ 73ሲ፣ 72 መወዳእታ ማለት እዩ። ብ72 እውን ነይሩ እዩ ምንቅስቃስ ግን ናይ ተምሃሮ ኢሎም ስለ ዝኸሉና ዝነበሩ ኣይተወደብናን። ኣብ 73 ግን ኣባል ኮይነ ካብኡ ኒነው እንዳሰራሕኩ ኣኼባ ሓሙስን ሰንበትን እዩ። ካልእ ንጥፈታት ነይሩ፣ ፈውሲ ተኣከበ ክትፈሊ፣ ድውደባ ሰባት ቤተ ክርስቲያን ነይሩ ናይ እንዳ ቀሺ። ኣብኡ ኸይድካ ነተን ሰባት ከተእምነን፣ ህዝባዊ ሓይልታት እንታይ እዩ ክትብል ብዙሕ ተቐባልነት ኣይነበረን። ምኽንያቱ እዚኦም ቆልዑ እንታይ ናጽነት ከምጽኡ እዮም ዝብል ነይሩ። ደሓር ግን ከቀላጥፎ ዝኸኣለ ነገር ነይሩ። ምኽንያቱ 74 ዕርቂ ናይ ክልቲኡ ውድባት ተባሂሉ ኣብ ዛግር ዝተገብረ ኣኼባ ነቲ ህዝቢ ንህዝባዊ ሓይልታት ንምእማን ጠቒሙ። ሽዑ ባዕሎም ወድቡና ክብሉ እተን ኣንስቲ ከምኡ ክብላ ዓበይቲ ኣንስቲ ወድቡና ድሕሪ ሕጂ ደኣ እንታይ ኣሎ? ንሕናስ ናይ መሳርሒ ናይ ኢትዮጵያ እያ ትበሃል ስለ ዝነበረት ኢና እምበር ናይ ብሓቂ እንድሕር ንሃገር ትቃለስ ኮይና ኣብ ህዝባዊ ሓይልታት ክንውደብ ኢና ኢለን ሰብ ተገምጢሉ። ብድሕሪኡ ከዓ 75 መፂኡ እዚ ናይ በዓል ዓዲ ንፋስ፣ ንሽሙ ጥልያን እውን ኣቀላጢፎሞ እቲ ዜና፣ ላቴራ ብሩቻታ እንዳሉ መሬት ነድድ ኣሎ እንዳበሉ በዓል በለዛ የርእይዎ ስለ ዝነበሩ ሕጂ እቲ ህዝቢ ኣኼባ ምስ ተገብረ ግምጥል ኢሉ መፂኡ ክንውደብ ጥራሕ ደይኮነ ከማን ስደዱና ክንዓጥቕ እዚ እንዳረአኻ ዶ ብዛ ዓዲ ኮፍ ይበሃል እዩ። ብምሉኡ ሚላኖ ቦታ ተሳኢንዎ። ሽዑኡ ገንዘብ ናይ ክልተ ወርሒ ዝብል ናይ ሰለስተ ወርሒ ዝብል ውፅኢት እንታይ ሽሙ ነይሩ ዝበኸዩ እውን ነይሮም። ምክንያቱ ንሕናስ እዚስ ኣብዚ ኮንካ ዶ ትሪኦ ኢኻ እዚስ ትካፈሎ እምበር እንዳሉ ቀስ እንዳለ ግን ትረስኒ እንዳዝሓለ ከዓ ከይዱ ኣይዝሓለን እውን፣ መዓት መንእሰያት እዮም ተሰሊፎም። ካብ 74 ደሎ እዋን ክሳብ 78 ዳርጋ 100 ኮነ እዮም ካብ ሮማ ካብ ሚላኖ ተሰሊፎም ተሰሊፍና። ኤርትራውያን፣ ንቅድሚት ክመልሰክን ኤርትራውያን ንናጽነት ነበርቲ ኤውሮጳ፣ ዝብል ማሕበር፣ ሃዲሉ ዝፈለመሉ፣ ምንቅስቃሳት፣ መዓስ እዩ ነይሩ? ኣብ ፈለማ እውን ኣባል ናይቲ ማሕበር ክትከውን ከለኻ መምዘኒታት ኣለዉ። ከመይ እዩ እቲ መምዘኒታት? እንታይ እንታይ መመላኽዒታት፣ ዝወሰደ እዩ? ኣብዚ ብፍሉይ ትዝክርኦ እቲ መምዘኒ ዘጠቓልሎ? እሱ እቶም ማእለይቲ ኣካላት እዮም ዝፈልጥዎ። ምኽንያቱ ሰለስተ ወርሒ ኣብ መጽናዕቲ እቶ ብልኺ፣ ሰለስተ ወርሒ እንታይ ምንቅስቃስኪ፣ እንታይ ክትገብሪ እንድዒ፣ ምናልባሽ ምስቲ ኤምባሲ ናይ ኢትዮጵያ ዝነበረ እውን ክኸውን ይኽእል እዩ። ኣብኡ ጸግዒ ኣለኪ ዶ ጸግዒ ብልክን? ወይ ክልተ ገጽ ዲኺ ክትጻወቲ ናይ ጀብሃ ኣባል ኮንኪ ኣብ ህዝባዊ ሓይልታት ክትውደቢ ደሊኺ? እኾኖም እምበር ርግጸኛ ኣይኮንኩን። እታ ሰለስተ ወርሒ መጽናዕቲ። እዋ። እዋ፣ ድሕሪ ሰለስተ ወርሒ ግን ሙሉእ ኣባል ይህቡኺ። ብኸምዚ መስርሕ ይኸይድ። ሕራይ፣ ሙሉእ ኣባል ምስ ሓዝክን ከ፣ ኣብቲ ፈለማ ተካይድኦ ዝነበርክን ንጥፈታት ከመይ ከመይ ይመስል ነይሩ? ንጥፈታት ዳ ጽቡቕ እንታይ ሽሙ ማለት ከምዛ ዝበልኩ ኸ ኣኼባ እዩ፣ ትእከቦ እቲ መድሃኒት ምፍላይ እንዳማዕበለ እንዳማዕበለ ስለ ዝመፀ ከዓ ድሓር ድራር ናይ ተጋደልቲ ኢልካ ቀዳም ቀዳም ብታራ መግቢ ትገብር ብሓንሳብ ትምሲ እቲ መግቢ ትገዝኦ ኢኻ። ገርካዮስ ትገዝኦ። ምኽንያቱ ከመይ ገርካ ንህዝባዊ ሓይልታት ትሐይል እዩ እቲ መንፈስ ነይሩ። ብዝኾነ፣ ካልእ ወጻኢታት እንድሕር ይሃሎ ከማን፣ ድሽየጥ ኣቑሑት ገርካ፣ ርክያሞ ድገብራ ኣለዋ፣ ርክያሞ ገረን ኳድሮ እትየን የጫርትኦ ጨረታ። ሕጂ ከመይ ገይሩ እቲ ውድብ ይዕወት እዩ። ካልእ ድሕሪኡ ድመፀ ግን ናይ ምስላፍ ሆነ። እቲ ኣብኡ ኮንካ ትሰርሖ ሲ ከም ንእሽተይ ነገር ስለ ትሪኦ ብኣካል ተሰሊፍካ ግን እቲ ዳዕበየ ምያ ትገብር ኣለኻ እዩ። እዚ ክብለካ ከለኹ ግን ካብ ሜዳ ቀጥታ ርክብ እዩ ነርና፣ መፀና ነይሩ እዩ ጸብጸባት ኣብ ዝወዓለ ኹናት። ምስቲ ዝነበረ፣ ኩነታት ንቕሓት ኣወዳድባ፣ ኣሕይልካ ዝያዳ፣ ንጽንኩር ጻዕርታት ፈሊጥካ ንምስፍሑ እቲ ንቕሓት ዝነበረ ኣብቲ ሕብረተሰብ ከመይ ነይሩ ኣብቲ ግዜ እቲ? ንቕሓት ዳ እሞ ንቕሓት እንዲምፅእዎ ኩሉ እቲ ስለ ዝነቓሕካ እንዲ እቲ ሃገራዊ ስምዒት እንድዩ ደበግሶ። ሕጂ ንቕሓት ስለ ዝነበረ ኣብቲ ግዜ እቲ ከዓ ሓፋሽ ይወደብ፣ ይንቃሕ፣ ይዕጠቕ ዝብል ጭርሖ ስለ ዝነበረ እዚ ጭርሖ እዚ ልዒሉ እዩ ዝንቀሳቐስ ነይሩ። እዋ፣ ስለዚ እቲ ሓፋሽ ይንቃሕ ነቒሕና ኣላ። ይተዓጠቕ ስለዚ ሓፋሽ ይወደብ፣ ተወዲቡ ቀዳማይ፣ ዳሕራይ ነቂሑ፣ ዳሓር ምዕጣቕ። እዚአን ሰለስቲአን መድረኽ እየን ነይረን፣ በፂሕናዮ። ንቕሓትሲ ነይሩ እዩ፣ ንቕሓት ተደይነብር ኣብ ኩሉ ክንበፅሕ ኣይምኸኣልናን። ስለዚ ንእሽተይ ስምዒት ነይሩ፣ ካብቲ ስምዒት ግን እንዳረሰነ እንዳረሰነ ኣብቲ ፍጹም ናይ ንቕሓት ኣብ ተወፋይነት ናይ ምግዳል መፂኡ። ሕራይ ኣንቶይ እኳ ትንክፍ ኣቢልክንኣ ነርክን፣ እታ ናይ ዛግር ኩነታት ኣብ ኣፍልጦ ናይ ሓይልታት፣ ናይ ህዝባዊ ሓይልታት ዘምፅኦ ፍሉይ ስምዒት ናይ ሃገር ሓይልታት? ናይ ዛግር ኩነታት ሓፈሻውስ ክትዕላና ሕፅር ኣቢልክን ኢኽን ተንኪፍክና ሕራይ። ነርክን ኣንቶይ። ናይ ዛግር ኩነታት እቲ ዕርቂ እንዲ ነይሩ። ሕጂ ኣስመራ ብምሉእ እዩ ብፍጥ ኢሉ ወፂኡ። ሕጂ እቲ ዕርቂ፣ ሰብ ተሓጒስሉ፣ ንምሸቱ ግን ኩናት ተገይሩ። ተጋድሎ ሓርነት ኣዘንጊዖም ናይ ህዝባዊ ሓይልታት ተጋደልቲ፣ ሓደጋ ወዲቖሞም። በዓል ሳልሕ ጠጠው ተሰውኡሉ እዩ። በዓል ኪዳነ ጎበዛይ ተሰውኡሉ እዩ። ሽዑ እቲ ጸብጻብ ዝመጸናስ ከምኡ እዩ። ስለዚ እቲ ህዝቢ ብጣዕሚ ሓዚኑ። ስለምንታይ? ናይ ኢትዮጵያ እዮም ምብሉና ነይሮም ሲ፣ ሕጂ ዕርቂ መጺኡስ ነቲ ዕርቂ ጥሒሶም ተጋድሎ ሓርነት ኩናት ገይሮም። እዚኣ ነቲ ህዝቢ ስታይ ገራቶ። ኣንሂራቶ ማለት ሲ ተላዒሉ። ንሜዳ ካብ ዓዲ ጥልያን ኣወፃፃእኽን ከመይ ይመስል ነይሩ? ሓፈሻዊ እቲ ኩነታት ከመይ ነይሩ? ክንደይ ዝኣኽሉ ኢኹም ከ ካብ ዓዲ ጥልያን ንሜዳ መፂኹም? ሓፈሻዊ እቲ ኩነታት ክተዕላና ምደለኹም። ንሜዳ ክወፅእ ከለኹስ ኣብ 75 ጀሚረ እንድየ ሙሉእ ደሞዘይ ዝህብ ነይረ። ማለት ሲ 25 ካብ ሚእቲ ትሪፈ። ድሕሪኡ፣ ሜዳ ክትኣትዉ እሞ ክትመሃሪ፣ ተማሂርክን ክትወፁ እዩ ነይሩ እቲ ዕላማ። እዋ። ድሓር ሜዳ ምስ ኣተኹ፣ እቲ ኩነታት ኣብ ምስተን ካድር ክመሃር፣ ዋላ ካድር ከይኣተኹ ከማን ኣብ ፋሕ እየ ነይረ። ሕጂ ፋሕ ዝበሃል ቦታ ምስ በዓል ዘውዲ፣ እዛ ሕጂ ሰክረታሪ ናይ ፕሬዚደንት ደላ፣ ንዓተን ርእየ ሕጂ ማሪኸናኒ። ብጣዕሚ ሲ እንታይ ሽሙ ኮይነ፣ ቀኒኤ፣ ቅዱስ ቅንኤ። ተወሳኺ ከዓ ኣብቲ ካድር፣ ድመፃ ካብ ሓይልታት፣ ካብ ክፍልታት ገለ ምስቲ ክትሪአን ከለኻ እቲ ጅግንነተን ኣካይደአን ዕጥቀን ገለ መለ የቕንኣኻ። ቅዱስ ቅንኤ። ሕጂ ኣነ ተማሂረ ምስ ወዳእኩ ካድር፣ ክተርፍ እየ ኢለዮም። ኣብ መን ተብለ ከለኹ፣ መን ተብለ ኢና ተማሂርና፣ ኣብ መን ተብለ ኣነ ከይድን እየ ይምለስን እየ፣ ኣብዚኣ ክተርፍ እየ፣ ክስለፍ እየ ኢለ። ኣይትስለፍን ኢኺ ኣብዚ፣ ከድኪ ሱዳን ካብቶም ዝሰደዱኻ ኣካላት ኣፍቂድኪ ኢኺ ክትመፅእ ተባሂለ። ሕራይ ኢለ ከዓኒ ንሱዳን ከይደ። ሱዳን ተመሊሰ፣ ኣብ ሱዳን ምስ ከድኩ ሓደ ወርሒ ጸኒሐ፣ ድሓን እተው እንድሕሪ ክኣቱ እየ ኢልክስ ተሰለፊ ተባሂለ፣ ተፈቒድለይ ማለት እዩ። እዋ። ኣትየ። ሕጂ ንኽስለፍ፣ ኮለል እየ ኢለ ክንደይ ኣዋርሕ። ወርሒ 11 ንሜዳ ኣትየ፣ ካብኡ ኣብ ፋሕ ተመዲበ፣ ናብ ክፍሊ ህዝቢ ኢኺ ትኸዲ፣ ንስብሓት ኤፍሬም ርኸብዮ ኢሎምኒ። ስብሓት ኤፍሬም ከረን ነይሩ፣ ንዕኡ ክረክብ ከረን ከይደ፣ እሱ ናብ ካልእ ቦታ ከይዱ ስለ ዝነበረ፣ ኣብቲ ቦታ ዝነበሮ ድሕሪ ክንደይ፣ ድሕሪ ክልተ ቀነ፣ እምበኣር ኣብ ዛግር ኣሎ እሞ ዛግር ኪዲ ኢሎምኒ። ዛግር ከይደ፣ ኣብ ዛግር ሽዑ ደቀ ምሓረ ክፍሊ ህዝቢ፣ ተመዲብኪ ኣለኺ ኢልኒ። ንደቀ ምሓረ ክንከይድ ማኪና ኣጋጣሚ ነፋሪት መጺኣ ደብዲባትና። መጀመርያ ክፍለይ ከይበጻሕኩ ወላ ሓደ ክስታይ ከይረኦኹ፣ ተሃሪመ። ኣብ ርእሰይ መሊሻ ካልኣይ ግዜ ፈክረስ ምስ ደርበየት ከዓ ብጎነይ ተወጊኤ። ነታ ርእሰይ ክሹኽ ነይርሃኒ፣ ክሹኽ ሸፊነ። ነዚኣ እንታይ ሽመይ ጃካ ነይርኒ፣ ነቲ ጃካ ኣውፂኤ ኣሲረዮ ጎነይ። ድሕሪኡ መስዩ፣ ምስ መሰየ፣ ፍልፍል ወሲዶም ንዓይ፣ እሳቶም ንደቀ ምሓረ ከይዶም። ኣነ ፍልፍል ሕክምና ኣትየ፣ ኣብኡ ቀንየ። ሕጂ እቲ ኩነታት ናይ ባፅዕ ስለ ዝነበረ፣ እዋ። ብብዝሒ ውግኣት መፁ ዝነበሩ እውን ነይሮም። ሕጂ ኣነ፣ ክስታይ ገርኒ ነብሰይ፣ ድሓን ክኸይድ ቦታ ኢለዮም። እዚ ቁስሊ እዩ፣ ክትሓውይ ኣለኪ፣ ከይረኽሰኪ ኢሎምኒ። ድሓን ኢለ ከይደ፣ መጓዓዚ ስኢነ፣ ኣብ ዒላ ገመል ክልተ መዓልቲ ገይረ፣ እንደገና ደጎሊ ኸይደ፣ ብደጎሊ ሰለስተ መዓልቲ ገረ። ሕጂ እቲ ክሕክሙ ከለዉ ንእሽተይ ፈትሊ ገዲፎምለይ ይመስለኒ። በዚ ጎነይ ሓቢጡ ኩሉ እዚ ክስታየይ መንኩበይ ደሎ ገለይ ደሎ ቃንዛ ክመውት ደልየ። እዋ። ከይደ ናብቶም ሓካይም ምሸት መቸም ምጉልሕ እዩ ዝጸኒሑ። ተሓኪመ ንምሸቱ ግን ረኺበን ደቀ ምሓረ እተቡስ ትኸይድ ብያንጉስ ጌርና ተጠዊና ብዓረዛ ዝበሃል ቦታታት ጌርና ደቀ ምሓረ ኣትየ። ኣብ ደቀ ምሓረ ሽዑኡ ሕክምና ወርሒ እንዳተመላለስኩ ተሓኪመዮ ሓዊለይ ትቑስለይ። ድሕሪኡ ወርሒ 2፣ በዓል ነፋሲት ኩሉ እዚ ናይ ምብራቕ እትሓዝ ክሳብ ሰይድሺ ኣነ ወርሒ 2 መወዳእታ ንነፋሲት ትኸይድ። ኣብ ነፋሲት ክፍሊ ህዝቢ ተመዲበ። ኣብኡ ከዓኒ ናይ ምንቃሕን ናይ ምውዳብን እዩ ነይሩ። ቀያሕቲ ዕምባባ ብወገኖም፣ ናይ ሚያውያን ብወገኑ፣ ናይ ደቂ ኣንስትዮ ገርና በብማሕበራዊ ክስታያቱ ናይ ማሕበራዊ ሓይልታት ክምስረት ዝበሃል ስለ ዝነበረ፣ ሕጂ ናይ ተምሃሮ እጃ ቆይሙ እዩ። 78 እዋ። ወርሒ 1 ተሪፉ ዝነበረ ናይ መንእሰያት። ሃማደአን ናይ ሰራሕተኛን እዩ ብሓባር ነይሩ። ንዕኡ ኣንፈት መጀመሪ ክኾኖ ተባሂሉ፣ ጅባማመር ነይሩ። እዋ። ናይ ሰራሕተኛ፣ ናይ ደቂ ኣንስትዮ በይነን፣ ተምሃሮ እውን ከምኡ። ድሓር ግን ኣብቲ ወርሒ 5 ምስ ኮነ፣ እቶም መንእሰያት በብሓደ ክብሉ ጀሚሮም፣ ክስለፉ። እተን ኣዋልድ ምግብና ክንከይድ ኢና ኢለን፣ ማይ ሓባር ምግብና ሓደ 60 ዝኾነ ካብ ነፋሲት እዋ። ምግብና ከይደን። ድሓር ምዝላቕ ምስ ኮነ ናይ ደቀ ምሓረ ኸማን ኣብቲ ናይ ክሳድ ቀጸላ ስለ ዝነበረ ድፋዕ ናይ ዓዲ ሓውሻ ኣብኡ ማይ ሓባር ምግብና ኣይመጻን። ኣብ ማይ ሓባር ተሪፈን ምግባ ነይረን እተን ናይ ነፋሲት። እዋ። ሓፈሻዊ ምዝላቕ ምስ ኮነ ካልኣይ ወራር ኣይረአናየን ንኸማን ምስቶም ሓይልታት ከይደን። ምክንያቱ ክንስለፍ ኢና እንታይ ኣለና ኣብዚ ኢለን ከይደን። ሕጂ ኣብቲ ከባቢ ዝነበረ ኣብቲ ናይ ነፋሲት ዝነበረ፣ ክልተ ወዳት ኣባላት ሓንቲ ጓል ኣንስተይቲ ይኽን ነርክን? ኣነ ሓንቲ ነይረ፣ ሰለስተ ወዳት። ሰለስተ ወዳት ነይሮም። እዋ። ንቕሓት ናይቲ ህዝቢ፣ ናይቲ ሕብረተሰብ ኣብቲ ከባቢ ዝነበረ ሓፈሻዊ ከመይ ነይሩ? ጽቡቕ። ማለት ሲ፣ እቲ መግዛእቲ ፈሊጥዎ እንዲ ጸኒሑ፣ እዋ። መቐረት ናይቲ ናጽነት ከዓ፣ ኣስተማቒሩ። ሕጂ ንሕና ከዓኒ እንታይ ገርና፣ ናይቶም ሃብታማት ዘለዉ ሰብ ገንዘብ ንዓኣቶም ገንዘቦም ከዋፍሩ እኽሊ ካብ ሱዳን ብመካይንና ከነምጻሎም ገርና። ሕጂ መሸላን ዕፉን ካብ ሱዳን መጺኡ፣ እቲ ህዝቢ ብ3 ቅርሺ ርብዒት እዩ ታኒካ ገዝኦ ነይሩ። ሕጂ እንታይ ኮይኑ ኣስመራ ግምጥል ኢሎም መጺኦም ካብኡ ክሽምቱ። ህዝቢ ተታሒዙ ይተሓዙን እዩ። እዚ ኩሉ ድፋዕ ናይ ጸላኢ፣ እዚ ኩሉ ናህና ሓለዋ መጺኦም፣ ናህና እኳ ተፈቒዱሎም እዩ። እኽሊ ዕፉን እዋ። ትሽምት፣ መሸላ ትሽምት፣ ኣብኡ መጺአን ከዓ ከምዚ እኽለ ማይ ርእየን ዘይፈልጣ ምሻለኪ ሻሂ ኣሎ፣ ሕምባሻ ኣሎ፣ እንቋቑሖ ኣሎ፣ ቆሎ ኣሎ። ኣብዚ ሻማ ኣብላ፣ ትርእየን። ሕጅስ እቲ ንባዕሉ እቲ ነፋሲት ሲ ምንቅስቓስ ረኺቡ። እዋ፣ ድሓር እቶብሳት ቅድሚ ምዝላቕ ናይ ደቀ ምሓረ ካብ ጊንዳዕ ባትካላ ነፋሲት እንዳበለ እቶብስ ንደቀ ምሓረ ድኸዳ ነይረን። ካብ ደቀ ምሓረ ከዓ ከምኡ ክሳብ ጊንዳዕ ነይረን። ሕጂ እቲ ህዝቢ ከም ድላዩ ይንቀሳቐስ፣ ከም ድላዩ ይኸይድ ስለ ዝነበረ ነዚ ዝተማቒሩ ጽቡቕ እንታይ ሽሙ እዩ ተቐቢልና። ንቕሓቱ ላዕሊ፣ ተወፋይነቱ ከማን ዝበልካዮ ሕጂ ሓይልታት ብዝተፈላለየ ቦታ እንድየን ድመጻና ነይረን። እዋ። እንጣጢዕ ድወቅጣ፣ ቅጫ ድስንክታ፣ ምግብንኦም ገለ መሊኦም። ጽቡቕ ክስታይ ነይሩ። እንተ ደይ ውፈያሲ ክገብሮ እዚ ኣይምኸኣላን። ካልእ እዘን መንእሰያት ናይ ደቡብ፣ ናይ በዓል እዋ። ደቀ ምሓረ፣ ናይ በዓል ዓዲ ሓውሻ ገለ መለ ካብ ደቀ ምሓረ ምዝላቕ ምስ ገበርና፣ ስጋብ 500 ዝኾና ነፋሲት መጽአናና። ምሳና እየን ውዒለን ሓዲረን። ነዚአን ምግብናን ገለ መሊአን እቲ ህዝቢ ተሳቲፉ እዩ። ኣራይ፣ ሓፂር ዕረፍቲ ክንወስድ ኢና። ክቡራት ተኸታተልትና፣ ንሓፂር ዕረፍቲ ናብ ስቱድዮ ክመልሰኩም እየ። ምሳና ጽንሑ። ተመሊስናኩም ኣለና ክቡራት ተኸታተልትና። ኣብዚ ልዒልናዮ ዘለና ዕላል ዘለኩም ሕቶ ርእይቶ በቲ ልሙድ ቁፅሪ ቴሌፎናትና 122454 ወይ ድማ 122474 ብምድዋል ክደግመልኩም እየ። 122474 ወይ ድማ 122454 ብምድዋል ክትሳተፉ ከም ትኽእሉ ክሕብረኩም ፈቱ። ሕራይ፣ ክሳብ ግዜ ምዝላቕ ኣብ ነፋሲት ኢኽን ጸኒሕክን። እዋ። ኣብ ወርሒ 11/78 ሳቡር ኢኽን ኸይድክን። ኣብዚ እቲ ኩነታት ከመይ ጸኒሕክን? ንጥፈታትክን ኣብዚ ናይ ሳቡር ከ ከመይ ይመስል ነይሩ? ኣብቲ ምዝላቕ፣ መቸም ኩሉ ግዜ ክትዕወት ኢኻ ትደሊ እምበር ክትምለስ ንድሕሪት ኣይትደልን እንዲኻ። እዋ። ሕጂ ኣብ ናይ ደቀ ምሓረ ሓሊፉ እዩ ማለት ሰይ፣ ናይ ደቀ ምሓረ ምዝላቕ እዩ ሕማቕ ተሰሚዕና ነይሩ። ድሕሪኡ ግን ከም ኖርማል ወሲድናዮ። ካብ ነፋሲት ከነዝልቕ ከለና ሶላ ሓንቲ ተሰማዕናን ጥራሕ ከቢድ ነይሩ። ምክንያቱ ሽዑኡ ዝነበረ ግብሪ ሃይሊ ሓደ ክልተ ኣርባዕተ ሓሙሽተ እንዳበለ ዝምሕር ዘይመስል ብነፋሲት ዝመጽእ ብግንዳዕ ዝመጽእ ዝነበረ፣ ዝምሕረካ ይመስልን እዩ፣ ዝጥሕረካ እዩ ዝመስል። እዚ ሓደ ከስታይ ነይሩ። ከም ትዕወት ትፈልጥ ኢኻ፣ ግን ንግዚኡስ እንታይ ጸገም ኮን የጋጥም ኸውን ኢኻ ትብል። ድሓር ንሕና ኣብ ድርፎ ኸይድና፣ ካብ ድርፎ ንማይ መንደቕ ኢና ኸይድና። ኣብ ማይ መንደቕ እቲ ባህሪ እውን ንቃለሰና እንድዩ። እዋ። ጽቡቕ ከሎስ ማይ ሰለስተ መዓልቲ ሃሪሙ። ሰለስተ መዓልቲ፣ ካብ ግንዳዕ፣ ካብ ባትካላ፣ ካብ ነፋሲት፣ ካብ ማይ ሓባር ዝተኣኻኸብና ኢና ነርና። ማይ የለ፣ ሓዊ የለ፣ ኣስቤዛ ሒዝካ ጠጠው እዩ። ኣርባዕተ መዓልቲ፣ ድሕሪ ኣርባዕተ መዓልቲ ማይ ፅርሕ እዩ። ሕጂ ናህና ኣይኮነን ገዲሽና፣ ኦፕሬተር ነይርና ኣብ ርእሲ ዓዲ። ናቱ ንሕናስ ከመይ ጌርና ንዕኡ ሻሂ ወይ ገለ መዐንገልስ ንገብረሉ። ሕጂ ሽኮር ስለ ዝነበረ ሽኮር በፂፅኪ ብማይ፣ ማይ ዕቂርካ ካብቲ ኣባጅጎ ዝወቅዕ እዋ። ገርኪ ክትወስድሉ። ድሕሪ ኣርባዕተ መዓልቲ ፅሕዩ፣ ዕንጨይትና ረኺብና፣ ማይ እውን ኣምፅኦምልና ካብ ድርፎ። ማይ መንደቕሲ በረኻ እዩ፣ የብሉን፣ ማይ የብሉ ወላ ገለ የብሉ። ሕጂ ንብረት ሕባ ድእከብ ስለ ዝነበረ እዋ። ናይተን ሓይልታት ናይ 23 ሓንቲ ቦጠለን ነይራ ሰይድሺ፣ ናይ 44 ነይሩ። ሕጂ ናታቶም እንታይ ሹሚታት ዝገድፍዎ ንብረት ገለገለ ክንብል ኢና። ኣብኡ ሰለስተ ቅነ ገርና። ድሕሪኡ ንሳቡር ከድና። ኣብ ሳቡር ቁሩብ ጸኒሕና፣ ንዒላ ዒሮ ወሪድና። ኣብ ዒላ ዒሮ ቁሩብ ጸኒሕና፣ እቲ ኣቑሑት እንታይ ሽሙ ዝግበር ተዋጋጊኑ፣ ድሕሪኡ ደይብና ንሳቡር። ክሳብ 79 ወርሒ 9 ኣነ ኣብኡ ጸኒሐ። ንሳቶም ግን ክሳብ 81 ነይሮም። እቲ ቤት ጽሕፈት ኣብኡ ነይሩ። ሕራይ፣ ኣብ ሳቡር ዝጸናሕክናሉ ዝነበረ ንጥፈታትክን፣ ኣብ ከመይ ውሽጢ ይመስል? ሳቡር ብዙሕ ክስታይ ኣይነበረን። ጥራሕ ናይ ነብስኻ ምምዕባል፣ ኣጋይሽ ብብዝሒ ስለ ዝመጹኻ ካብ ኩሉ ቦታታት ንዕኦም ምቕባል ምግብና ገለ መለ ኢኻ እምበር እንታይ ሽሙ ኣይነበረን። ቴሌፎን ኣለና ክንቅበል ኢና። ሄሎ፣ ሄሎ፣ መደብ ኖሪት። ሄሎ። ሄሎ። ሄሎ፣ መደብ ኖሪት። መን ክብል? ሄሎ። ሄሎ፣ መደብ ኖሪት፣ ሰምዓክን ኣለኹ። መን ክብል? ይሰምዓክ ኣለኹ ግን፣ ሰምዓክን ኣለኹ። መደብ ኖሪት፣ ቀጽላ ድምፂ። ሄሎ። እሰምዓክን ኣለኹ፣ ቀጽላ። ሕራይ፣ ሕራይ። ሕራይ። እሺ። ሕራይ። ፈለማ፣ መን ክብል? ሃይማኖት እዩ ከምኡ ኢሉ ይፀውዕኒ ዘሎ። ኣነ ቁርብ እየ ክብለላ ዝኽእል፣ ምኽንያቱ እቲ ሕጂ ትዛረቦ ዘላ ኣብ ሜዳ ዝነበረትሉ እዋን እያ ትዛረብ ዘላ። ሕራይ። ቁርብ ትለይቲ ናይ ምውዳብ ገለ መለ እንተዘይኮይኑ፣ ሕራይ። ዝበዝሕ ገሊፃቶ እያ ንሳ። ኣብቲ እዋን እቲ ሲ ከምኡ እዩ ነይሩ። ብዝከኣለና መጠን ንሕና እቲ ንገብሮ ዝነበርና ንኽንውድብ፣ ክንውፈ፣ መሃይምነት ንባዕልና ከነጥፍእ፣ ከምቲ ዕላማ ዝነበረ ዝተማህረ ነቶም ዘይተማሃሩ ክምህር ከምኡታት ስለ ዝነበረ ንሕና ብዝከኣለና መጠን ኣብቲ ሽዑኡ ዝነበረና ሓደ ንኣሽቱን፣ ዘይንፈልጥን ኢና ነርና። ንኣሽቱን ዘይትፈልጥን ኮይንካ ክትመሃር ጥራሕ ኢኻ ትኽእል ነርካ። ክትምህር እንተኮይንካ ከዓ ክትፈልጥ ነይሩካ። ስለዚ እቲ ትሕዝቶና ውሑድን እወ፣ ብከምዚ ዝኣክል ንሕና ቁሩብ ትለይ፣ ድሕሪ በዓል ለገሳ ኢና ተሰሊፍና፣ ተወዲብና ማለት እዩ። ንሳተን ቀዳሞት ውድባት ስለ ዝነበራ ንዓና እውን ብዓቕመን ክውድባና ፃራ ነይረን። እቲ ኮይኑ በቲ ግን እቲ ህዝቢ ናይቲ ከባቢ ናይ ሚላኖ ማለት እዩ ሕጂ ብሓቂ ኣብ ውሱን እዋን ቅድሚ ምዝላቕ እንተዘይኮይኑ እቲ ሽዑ ውዕውዕ እዋን እዩ ነይሩ። ድሕሪ ምዝላቕ እዩ እቲ ፀገማት ዝተፈጥረ። ንዑ ከዓ እቶም ውሑዳት ክንዲ ብዙሓት ኮይንና ክንሰርሖ ክኢልና ማለት እዩ። እንተዘይኮይኑ ኩሉ ሓደ እዩ እቲ ትብሎ ዘላ እየ ክደግም ማለት እዩ። ሕራይ የቐንዴልና ስለ ተሳትፎኽን ኣዚና ኢና ነመስግነክን። ዕላልና ኣብታ ናይ ሳቡር ኢና ኣቋሪፅናያ ነርና። ካብኣ ክንቅፅላ ካብታ ናይ ሳቡር ነበረ ንጥፈታት። ኣብ ሳቡር ዲና ነርና? እወ። እዋ፣ ኣብ ሳቡር፣ ብዝተፈላለየ ቦታ ስለ ዝመፁ ጋይሽ ኣብኡ ስለ ዝነበረ እቲ ቤት ፅሕፈት ናይ ክፍሊ ህዝባዊ ምምሕዳር ወዲ እወ። ኤፍሬም ኣብኡ ነይሩ፣ ብዓብዩ ወለንኪኤል ኣብኡ ነይሩ። ንዓኣቶም እንታይ ሽሙ ዝገብሩ ብስራሕ ዝመፅእ ብዙሒ ህዝቢ ነይሩ፣ ብዙሒ ተጋደልቲ ነይሮም። ሕጂ ንዕኦም ካልእ ቦታ ስለ ዘየለ እሳ እያ ኣብኣ መግቢ ገርካ እንታይ ሽሙ ከተዕንግሎም ኣለካ። ካልእ ብዙሕ እንታይ ሽሙ ኣይነበረን። ካብኡ ወፂና ምውዳብ ገለመለ ንገብሮ ኣይነበረን። ምክንያቱ ሳቡርሲ በረኻ እዩ። ካብኡ ምቕፃል ጉዕዞ ንዓዲ ጥልያን እዩ ተባሂሉ። እስኪ ሓፈሻዊ እቲ ኩነታት ከመይ ነይሩ ብድሕሪ ንዓዲ ናይ ጥልያን? ሳቡር? ኸይድ። ብድሕሪ ናይ ሳቡር ዝነበረ ንጥፈታት ክንስ ከመይ ይመስል ነይሩ? ናበይ ክናቢልክን? ካብ ሳቡር ማለት እዋ። ግዲ፣ ካብ ሳቡርሲ ወርሒ 9 መወዳእታ ንሱዳን። ሱዳን ከይደ፣ ኣብ ሱዳን ክፍሊ ህዝቢ፣ እቲ ማሕበራት ሽዑኡ ቅርፂ ሕዝ ነይሩ። ምክንያቱስ ብእኩብ እንዲ ነይሩ፣ ማሕበራት ኣይተፈላለየን። ሽዑኡ ግን፣ 79 ሃማደኤ ሃማሰኤ ቆይሙ። ሕጂ ኣብ ሜዳ ስለ ዝቆመ ብሃገር ደረጃ ናይቲ ጨናፍር ከዓ ክቀውም ነይርዎ። ሕጂ ኣብ ካርቱም መጀመርያ ናይ ንኡስ ጨንፈር ቆይሙ፣ ናይ ሃማደአን ናይ ሃማሰአን በበይኑ ጉባኤታት። ዳሕራይ ናይ ሱዳን፣ ጨንፈር ሱዳን ጉባኤ ተገይሩ። ድሕሪኡ ናይ ከባቢ ማእከላይ ምብራቕ ጉባኤ ተገይሩ። ሕጂ እዚ ብዙሕ ስራሕ ነይሩ። ምክንያቱ ቅዋም ድዩ ወላ ለበዋታት ድዩ ወላ ገለ ናይቲ ጉባኤታት ጽሑፋት ከተውፅኢ ድብሊከተር እዩ ከም ዝገርክ እንታይ ሽሙ፣ ይሓልፈክ ንዕኡ፣ ብርቱዕ ስራሕ እዩ ነይሩ። ምክንያቱ ካብ ወርሒ 1 ጀሚርና ወርሒ 2 ኢና ወዲእናዮ እቲ ጉባኤታት። ኣብዚ፣ ወከልቲ ነይረን ካብ ሙሉእ ማእከላይ ምብራቕ ድመፃ፣ ንሳተን እኳ ንውሽጢ ሜዳ ኣትየን፣ ናይ ሃማደአ ድውክላ፣ ናይ ሃማሰአ ድውክላ፣ ድሕሪኡ፣ ትምህርቲ ካድር ተማሂረን እየን መፂአን ነቲ ናይ ማእከላይ ምብራቕ ክውክላ፣ እተን ናይ ሱዳን ከዓ ናይ ሱዳን ክውክላ። ስለዚ እቲ ንጥፈታት ኣብዚ እዩ ነይሩ። ድሕሪኡ እውን እቲ ማሕበራት ኣይተፈላለየን ኣኼባ። ምክንያቱ ብሓንሳብ እዩ ዝእከብ ነይሩ። ዓርብን ሰንበትን እዩ። እዎ። ሕጂ ሓሙስ ድዕርፋ ነይረን፣ ዓርቢ ሙሉእ መዓልቲ ቀዳም ንስራሕ ዝኣትዋ። ሕጂ እቲ ሓሙስ ሕምባሻ ክስንክታ እየን ደምስያ። ሙሉእ ምሸት፣ ሙሉእ ለይቲ ሕምባሻታት ክስንክታ እየን ደምስያ። ንዓርቢ። ሕጂ ዓርቢ ብሰለስተ ቦታ እዩ ነይሩ። እንዱርማን ባሕሪ ዝኸይድ ሕምባሻታት። ነዚ ዝኸውን ክስንክታ ሙሉእ ለይቲ ሓድራ። እተን ክስንክታ ደምሰያ ኣብ ፍርቂ ለይቲ ተቐይረን ነተን ደቂሰን ዝነበራ የብርየአን፣ እተን ክሰርሓ ደምስያ ከዓ እሰርሓ ብከምዚ እንዳበለ። ሕጂ ተይብ ንውልዓለን፣ እበኽያ ናይ ወዲ ትኹል እዛ ናይ ሳሊና ገለ ብጣዕሚ እዩ እንታይ ሽሙ ነይሩ። ግን ፅቡቅ ህይወት እዩ ነይሩ። ብማይ እውን ድሕሪ ከምዚ ተታኺሰን ገለ ተረኢና ማይ ነጋጫጨብ ገለ መለ። ሕጅስ እቲ ንጥፈታት ከምዚ እዩ ነይሩ። እቲ ኣኼባ ኣካየድቲ ኣካል ስለ ዝነበርዎ ናይ ነፍሲ ወከፍ ማሕበር በቶም ኣካየድቲ ኣካል እዩ ዝኸይድ። እቲ ፖለቲካዊ ትምህርቲ፣ እቲ ገለ። ግን ንሕና ኣብቲ ናይቲ ማሕበራዊ ኩነታት ናይቲ ህዝቢ ንሳተፍ። ምክንያቱ ኣሎ ዕንቅፋታት፣ ኣብ መንጎ ባእሲ ዝመፅእ፣ ኣብ መንጎ ሽዑኡ እቲ ናይ ግልኻ ኣብቲ ውድባዊ እቲኻ ትረሓሓቕ ትቃርሓን ንዕኡ ኣረዳዲእካ ኣብ ቃልሲ ትመልስ። ኣብ ሓዘን እውን ክትበጽሐን ኣለካ፣ ከይድካ ትበጽሐን። ደስ እዩ ዝብለን፣ ምትእምማን እገብራ። እወኒ፣ ዝሓመመት ትበጽሕ፣ ብኸምዚ ኸይድ፣ ደይከፈላ ሰልዲ ከማን ክፈላ ትብለን። ሕጂ ጸገመን ትፈልጥ፣ ጥራሕ ደይክፈላ ተባሂሉ ጸብጻብ ክመጸካ ደይኮነስ፣ ናታተን ሽግር ከማን ክትፈልጥ ኣለካ። ሕጽረት ናይ ገንዘብ እዩ ዘለወን፣ እንታይ ጸገም ኣለወን ክትፈልጥ ኣለካ። ነዚ ፈሊጥካ ኢኻ ሽዑ እንታይ ሽሙ ትገብረን። ሕራይ፣ ክኾልፈክን እየ፣ ይቕሬታ፣ ቴሌፎን ኣለና። ሕራይ። ሄሎ? ሄሎ፣ መደብ ሄሎ። ኖሪት። ሄሎ፣ ኣብ መደብ ኖሪት ደዊልክን ኣለኽን? ሄሎ? ሄሎ። ሄሎ፣ መደብ ኖሪት። ሄሎ። ሄሎ፣ ሰምዓክን ኣለኹ፣ መደብ ኖሪት። ሄሎ። ኣቤት። ሰምዓክን ኣለኹ፣ ቀጽላ። መደብ ኖሪት ደዊልክን ኣለኽን? እወ። ሄሎ። እዚ ዝዛረባሉ ዝጸንሓ በቲ ቃልሲ፣ በዚ ዝነበረ ትዛረቦ ዘላ ናይ ቀደም ናይ ብሓቂ፣ እንታይ እሞ፣ እቲ ቃልስስ ከምዚ ዝበለቶ ዝጀመረ ኩልኻ ትሳተፎ ዝነበርካ፣ ድልየት ነይሩ ናይ ሰብ፣ ከመይ እዩ ነይሩ ናይ ብሓቂ፣ እቲ ድልየትስ ካብ ሓቂ ዝለዓለ እዩ ነይሩ። ታሕጓስ ነይሩና። ክንደይ ከኣ ቃለስ ነይሩ ሰብ፣ ክንደይ እዩ፣ እንታይ እሞ ክንብል ኢና፣ እቲ ዘረባ ብዙሕ ስለ ዘይክእሎ ኮይነ እየ እምበር፣ ሓያለ ክትዛረብ ምኸኣልካ። ብሓቂ፣ እቲ ታሕጓስናስ ክትገልጾ ደስ ዝብለካ ነይሩ። ራይ፣ ኣብቲ ግዜ እቲ ዝነበረ ተራ ደቂ ኣንስትዮ ከመይ ትገልጽኦ? ኣየናይ? ተራ ናይ ደቂ ኣንስትዮ። ተራ ናይ ደቂ ኣንስትዮ ብሓቂ፣ እቲ ዝለዓለ ክብለኪ ክእል ዝለዓለ እዩ ነይሩ። ኩሉ ሓፍ ኣቢሉና ነተን ዘይንፈልጦ ዝነበርና ክንደይ ነገራት ፈሊጥና። ብሓቂ ክንደይ እዩ ነይሩ እንዳተቃለሰ ሰብ እቲ ዘለዎ ዝዓቕሙ እገብር፣ እቲ ዝሰርሕ። ሄሎ፣ ተቋሪጻ ኣላ መስመር። ናብ ዕላልና ክንምለስ ኢና። ኣብ ናይ ሱዳን ኢና ኣቋሪጽናዮ ነርና ዕላልና። ኣብ ሱዳን ኢና ኣቋሪጽናዮ። እወ። ኣብ ምውዳብ ማሕበራዊ ኩነታት ናይቲ ህዝቢ፣ እወ፣ ኣብ እቲ ምጽናዕን ማሕበራዊ ኩነታት። ዝነበረ ህዝቢ ከመይ ትወሃዳ ከም ዝነበርክን፣ እሞ ከዓ ኣብዘይ ዓድኻ ብምዃኑ ሓፈሻዊ እቲ ዕላል ኢና ኣቋሪጽናዮ ነርና። እወ፣ እንታይ ሽሙ እንዲ ነርና፣ እቲ ቦታታት ጅረፍ ረሲዐልኪ፣ ጅረፍ ነይሩ። እወ። ሕጂ ኣርባዕተ ቦታ እዩ። ዓርብን ሰንበትን ኣብዚ ቦታታት ትኸደ ነይረን። ኣና ከዓ ኣብ ባሕሪ ብፍሉይ ሰሉስ ናተን ዋህዮ ካብ ቅድመን። ኣኼባ ንምግባር ድዩ? ኣኼባ፣ እወ፣ ኣኼባ። ሕጂ ኣኼባ ምግባር እዩ። እወ። ኣኼባታት እዩ። ሕጂ ካሊእ ግዜ ሲ ኣይትረኽብዮን ኢኺ፣ እቲ ሰብ ኣብ ስራሕ እዩ። ሰንበት ድዕርፋ ኣለዋ፣ ዓርቢ ዘዕርፋ ኸዓ ኣለዋ። ሕጂ ዓርቢ እንድሕር ድዕርፋ ኮይነን ሓሙስ ምሸት እየን ድወጻ። ሕጂ ትኺለን ቤት ጽሕፈት እየን ድመጻ። ኣብኣ ዓርቢ ውዒለን ኣኼበአን ኣካይደን፣ ስራሕ ናይ ቆጠባ ኮሚተ ኣለዋ፣ ሻሂ ድገብራ፣ እዚ ናይ ኮካ ገለመለ ድሸጣ ነናተን ስራሕ ኣለወን። ሕምባሻ ትሸይጥ በይና፣ ናይ ሻሂ ትሸይጥ በይና። እዚአን ሕጂ ምሸት ዓርቢ ጸብጻበን የመሓላልፋ። ምኽንያቱ እቲ ኣኼባ ንግሆን ምሸትን እዩ። እቶም ንግሆ ዝተምሃሩ ይኸዱ፣ ናይ ምሸት ከዓ መጹ ከዓ ናይ ምሸት ከዓ ፖለቲካዊ ትምህርቲ ይመሃሩ። ሕጂ ነዚ ክልቲኡ ሽፍት ዝመጸ ንሳተን ይእንግድኦ ማለት እዩ። ምሸት ሽዕኡ ጸብጻበን ንገብራ፣ ነቲ ኣቦ ወንበር ናይቲ ቆጠባ ናተን የረክብኦ። ከምኣ ድማኒ ቀዳም ከዓ ከምኡ ገብራ። ቀዳም ድወጻ ከዓ ኣለዋ። ቀዳም ድማ ከምዚ ዝበልኩኺ ሕምባሻ ክሕምብሻ ምስየን ሰንበት ተዓጢቐን ተን ናይ ቆጠባ ኩሉ ንጥፈታተን ባዕለን ይገብርኦ። ስለዚ እስኻ ጥራሕ እንታይ ሽሙ ኢኻ ትገብረን እምበር እቲ ስራሕ ባዕለን እየን ዝሰርሕኦ። ተወፍየን ደስ እንዳበለን ከማን እየን ዝገብራ። ናይ ብሓቂ ሕምባሻ ክስንክታ ከለዋ ተሪኢኽየን፣ እቲ ቀትሪ ሰንበትን ዓርብን ክሰርሓ ከለዋ ተሪኢኽየን፣ እቲ ቤት ጽሕፈት ወዚሉ ተልዩ፣ እቲ ካንሸሎ ገፊሕ እዩ ኣኼባ ንገብረሉ፣ ንዕኡ ኣጽርየን ቢለን ኩሉ ኣዘጋድየን እየን ዝገድፋልና ነረን ሕጉሳት ኮይነን። ስለዚ እዚ ስንቕሓት እዩ እምበር ካልእ ትብሎ ኣይትኽእልን ኢኻ። ታራ ደቂ ኣንስትዮ ከዓ ጸብጺብካ ኣይውዳእን እዩ። ወላ ዝኾነ ሰብ መጺኡ ክገልጾ ናይ ደቂ ኣንስትዮ፣ እዚ ብጭልፋ ገለመለ ዝበሃል ብጭልፋ ኣይኮነን። እዛ መንካ ናይ ሽኮር ብኣ ኣይትለዓልን እያ። ተራ ደቂ ኣንስትዮ ሲ ትንክፍ ትንክፍ እዩ ዘሎ እምበር፣ እንድዒ ኣነሲ በዓል ኣብ 8 መጋቢት ናይ 77 ዋላ እቲ ናይ ናቕፋ ኩነታት እውን ብግቡእ ኢና ንከታተሎ ነርና። ተኸቢባ 6 ወርሒ ኣብኡ ዝነበረ ተወፋይነት ናይ ደቂ ኣንስትዮ 8 መጋቢት ናይ 77 ደቂ ኣንስትዮ ዓበይቲ ኣንስቲ በዓል ወዓለት፣ በዓል ኣደይ ምንያ፣ ቁሩብ ንእስ ዝበላ እኳ በዓል ምሕረት፣ ክዳን ጀዲድ ስረ ግትር ገይረን፣ ጀጠባብ ገይረን ባህሊ ከርእያ ከለዋ፣ ኣነ ሕጂ ሽዑኡ ክስለፍ ስለ እንታይ ሽሙ ዝነበርኩ፣ ናይ ወተሃደር ክዳን ገይረ ተጋዳሊት ኮይነ ፖለቲካዊ ትምህርቲ እየ ዝምህረን ኣብቲ ክስታይ ዘርኣናዮ፣ ተዋስኦ ዘርኣናዮ። ንሳተን ሰብኡት ኣንስቲ ኮይነን እየን። ናይ ብሓቂ ዘደንቐካ ስራሕ እዩ ተሰሪሑ። ድሕሪኡ ሓንቲ ካብአን ከይደስኽ ድማ ጨጓር ርሓቂ ካባና ትብለኒ። ዋ፣ እንታይ ገረ ኢለ ክስታይ ይገብራ እሞ፣ ደይ ኣፍቂረኪ እየ፣ ፈትየኪ እየ ትብለኒ። ሕጂ ብከምዚ እቲ በዓል ሰብ ኦፈርታ ሊበራ ዝበሃል ኣሎ ኣብ ዓዲ ጥልያን፣ ብናጻ ትኣቱ፣ ብናጻ ትበልዕ ትሰቲ። ሕጂ እቲ መኽሰብ እንታይ እዩ? ሰብ ደለዎ ከፍል። ሕጂ ዕጽፍታት ኢኻ ካብቲ መእተዊ ተኽፍሎ፣ ካብቲ መግቢ ተኽፍሎ፣ እቲ ባዕሉ ሓሲቡ ዝህበካ ይበዝሕ። ከምኡ ጌርካ ድማ እቶት ትረክብ። ካብኡ ቀኒና ንፍሬንሰ ዝበሃል ዓዲ ባህሊ ከድና። ባህሊ ኣብኡ ርኢና። ባህሊ ርእየ ምስ ተመለስኩ እየ ንሮማ ዝኸይድ። ሕጂስ ባህሊ እውን ጀሚረ ነይረ እየ። ካድራት ካብ ኣሜሪካ መጺኦም ናይ ባህሊ ኣጀሚሮምና ኣብ ሚላኖ። ድሓር ደኣ ካብታ መርከብ ወሪዶም እምበሪ። ሕራይ፣ ኣብዚ ናይ ሱዳን እሞ ክንውድእ፣ ዳሕራይ ናብ ናይ ኤውሮጳ ክንግዕዝ ኢና። ኣብቲ ናይ ቤት ጽሕፈት ተላታ ዝነበረ ሓፈሻዊ እቲ ዕዮ፣ እቲ ዝነበረ ማሕበራዊ ንጥፈታት፣ ንቕሓት ህዝቢ ክብ ኣብ ምባል ዝነበረ ኩነታት ከመይ ይመስል ነይሩ? ኣበርክቶ ካብዚ ኸ ከመይ ነይሩ? ኣብ ሱዳን? ኣብ ሱዳን። ኣብቲ ቤት ጽሕፈት? እወ። ኣብቲ ቤት ጽሕፈት ደኣ ከም ዝበልኩኺ፣ እቲ ናይ ምውዳብን ናይ ሰብ ዝስለፉ ከዓ ምስዳድ እዩ። ዝስለፉ ከዓ ነይሮም እዮም ብዙሓት ካብ ሱዳን። ሽዑ እሲ ኣብ 80 ክልተ ደቂ ኣንስትዮ ዘለውኦም፣ ኣርባዕተ ደቂ ተባዕትዮ፣ ሓሙሽተ ከይዶም ተሰሊፎም። እታ ሓንቲ እኳ ተሰዊኣ፣ እታ ሓንቲ ግን ኣላ። እቶም ኣወዳት እውን ክልተ ኣለዉ፣ እቶም ካልኦት ግን ደሃዮም የብለይን። ድሕሪኡ እንዳበለ እንዳበለ ከይዱ ከዓ ብብዝሒ ክስለፉ ጀሚሮም። ኣብ መንጎ ግን ኣነ 84 መወዳእታ ስለ ዝኸድኩ፣ ብድሕሪኡ እቲ ኩነታት ኣብ 90 ተመሊሰ ነይረ። ክተት ዝነበረሉ ግዜ ኩሉ መንእሰይ ይኣቱ ነይሩ ካብ ሱዳን። ኣብ ናይ ወርሒ፣ ኣብ 2 ወርሒ ብዋህዮ ንምጥርናፍ ዝነበረ ምውዳብን ዳግመ ናይ ምትእኻብ ሃዋህው ከመይ ትገልጽዮ? እወ፣ ተኣኼባ ብሓፈሻዊ ተሪፉ ብዋህዮታት ተገይሩ። ሕጂ እቲ ንዋህዮታት ንምስራዕ ሃንደበት ስለ ዝነበረ፣ እቲ ህዝቢ ባዕሉ ንዓናስ የጸናንዓና ነይሩ። ባዕሉ ኮነ። ንሕና እዚኣ ትርእይዋ ኣለኹም ማርሻቤዲ ቤት ጽሕፈትና እያ። ስራሕና ቤት ጽሕፈትና እዩ። ኩሉ ክንሰርሖ ንኽእል ኢና፣ ኣብ ዝኾነ ቦታ፣ ኣብ ዝኾነ ግዜ ደሓን ኢሎም፣ በቃ ኣብቲ ስርሐን ዋህዮታት ሰርዓ ነይረን። ሕጂ ሓንቲ ዋህዮ ሸውዓተ ዝኣባላታ ገለ እንድያ ክትከውን ዝግባኣ። ሕጂ ክሳብ 14፣ 15 በጽሓ ነይረን። ደሓር ምቀላ በብሸውዓተ በብሸሞንተ ገይረን። ኣብዚ ሕጂ እቲ ቆጠባ ከማን ክንዲ ካብ ውድብ ዝወጽእ ፊኖ ድግዛእ፣ እቲ ናይ ሽኮር፣ እቲ ናይ ቤፕሲ ገለመለ ባዕለን። ሎሚ እታ ሓንቲ ትገብር ዓርቢ፣ ናይ ዓርቢ ተኾይነን፣ እታ ሓንቲ ከዓ ዳሕራይ ዓርቢ ትገብር። ሕምባሻ ትሕምብሽ፣ ሽኮርን ቀጠፍን ተምፅእ፣ ሻሂ ተፍልሓለን፣ ሕምባሻ ነታ ሓንቲ ስላም፣ 1 ጅኒ እየን ዝሸጥኦ ነይረን። ክንምለስ ኢና እዛ ዕላል። ይቕሬታ ኮልፈክን እየ፣ ቴሌፎን ኣለና። ሕረ፣ ሕረ። ሄሎ። ሄሎ። ሄሎ፣ መደብ ኖሪት። ሰላም፣ መርሓባ ኖሪት፣ ከመይ ተምስዩ? ጽቡቕ፣ ከመይ ተምሲ? መን ክብል? ያሬድ ተስፋ ይበሃል። ሕራይ፣ ቀጽል፣ ንሰምዓካ ኣለና። ነዚ መጀመርታ ዮሃና፣ ነዚ መደብ ከምዚ ዓይነት፣ ክትእንግሉ ምኽኣልኩም ዮሃና ንመደብ ኖሪት። ነዚ መደብ ክከታተል መጸኒሐ፣ ነዚ መጀመርታ ነዚ ተራ ደቂ ኣንስትዮ፣ ነዚ ታሪኻዊ ዝኾነ፣ ማለት ቫንጓርድ ዝኾነ፣ ናይ ደቂ ኣንስትዮ ተራ፣ ብፍላይ ነዚ ክትጠቕሶ ዝጸንሐት፣ ኣነ ቀደም ካብ 99 ስለ ዝፈልጣ፣ ብፍላይ፣ ኣብ ታራ ናይ ቀያሕቲ ዕምባባ እውን ዓቢ ታራ፣ ነቲ ረቂቕ ሓይሊ ኣብ ምውራስ፣ ኣብ ባህሊ እውን ዝተጻወተቶ ታራ ንዑ ክጠቅስ ስለ ዘለኹ እየ ነዚ መሲጥኒ ነዚ ዕላልክን፣ ቴሌፎን ክድውል ዝኸኣልኩ። ብፍላይ እቲ ረቂቕ ሓይሊ ናይ ባህሊ ትንክፍ ኣቢላቶ ዝነበረት ታራ ናይ ቀያሕቲ ዕምባባ ኣብቲ ረቂቕ ምውራስ ከም ናይ በዓል ኣብርሃም ኣፈወርቂ ከም ኣደ ከም ተቓላሲት ኮይና ግዜኣ ወፍያ ነዊሕ ዓመታት፣ ከም ኣላይት ኮይና ናይ ሓፋሽ ውድባት ዘበርከተቶ ተራ ክጠቕሶ ስለ ዘለኹ እዩ። ነዚ ድማ ናብ መንእሰያት፣ ተሰጋጊሩስ ንዕኡ ክንጭብጥ ክኢልና ኢና ድማ ነዚ ደረጃ በጺሕና እሞኒ ነዚ ዘይንፈልጦ ታሪኽ ናይ ሳቡር ዋላ ብኣካል ንፍለጣ ደኣ እምበሪ ነዚ ክጥቀስ ዝጸንሐ ንዓይ ሓድሽ ስለ ዝኾነኒ ኣዝዩ መሲጥኒ እሞኒ ዮሃና ክብል ስለ ዘለኹ እየ። ስለዚ በዚ ኣጋጣሚ ነዚ ተራ ናይ ደቂ ኣንስትዮ ኣልዒልክን ክትዛረባ ከለኽን ነዚ ናብ ወለዶ ናብ ምስግጋር እውን ዓቢ ተራ ክህልዎ ስለ ዝኽእል ናይ ብሓቂ ደቂ ኣንስትዮ ኤርትራ እዘን ሓደሽቲ ወለዶ ድማ ከምዚ ዓይነት ታሪኽ ክሰምዓ ከለዋ ዓቢ ዕድል እዩ እሞኒ ብፍላይ ኣበርክቶ ድሓር ክትጠቕሶ ትኽእላ ትኾና ምናልባሽ ኣብቲ ናይ ኤውሮጳ ግዜኣ ወፍያ፣ ነቲ ረቂቕ ናይ ባህሊ ሓይሊ ብፍላይ ኣብቲ ናይ ቀያሕቲ ዕምባባ ምንቅስቃስ ኣካሉ ስለ ዝነበርኩ ብተመስጦ ስለ ዝሰምዖ ዘለኹ እየ እሞኒ ዮሃና ክብላ ደሊ ንዓኽን ድማ ዮሃና። የቐንየለይ። ስለ ተሳትፎኻ ኣዚና ኢና ነመስግን። ኣብታ ናይ ዋህዮ ንጥፈታት ኢና ኣቋሪጽና ዕላልና። ኣብታ ናይ ዋህዮ ንጥፈታት ናይ ዋህዮ፣ ናይ ዋህዮ ናይ ሱዳን፣ ኣብ ውሽጢ 2 ወርሒ ነቲ ኩሉ እኩብ ናይ ዓርብን ናይ ሰንበትን ዝነበረ ብምልኡ ኣብ ውሽጢ 2 ወርሒ ብዋህዮ ጠርኒፍናዮ። ስለዚ እተን ዋህዮታት ድማ እንዳበዝሓ እንዳተመቓቐላ ኣብ ስርሐን፣ ዓማራት ዝበሃል ቦታ ነይሩ፣ ኣብ ዝተፈላለየ ከተማ ብምልኡ ካርቱም በዓል ኡምዱርማን ሓንትስ ናይ ብሓቂ እንዳ ዛብጥ እያ ትሰርሕ። ዛብጥሲ ጀረናል ማለት እዩ። እወ። ሕጂ ኣብኡ ዋህዮታት ጸጋ ክብረኣብ እያ ትበሃል። ዋህዮታት ክንደይ ግዜ እንታይ ሽሙ ገራተን ኣብቲ ስራሕ እንዳጠርነፈት፣ 18፣ 17 ዶ ኾና ደሓር ትመቕለን ኣብ ክልተ ዋህዮ። ሕጂ እታ ሓንቲ ናይ ንግሆ፣ እታ ሓንቲ ናይ ምሸት፣ እታ ሓንቲ ከዓ ንኻልእ ኣብ ስራሓ ከም ትገብር እንዳገረት ብጣዕሚ፣ ሰብሲ ባዕሉ ተቓሊስዎ ነቲ ኩነታት። ሕራይ፣ ድሕሪ እዚ ንዓዲ ጥልያን፣ ድሕሪ 4 ወርሒ፣ ድሕሪ 4 ዓመት ካብ ሱዳን ኢኽን ኬድክን፣ ሓፈሻዊ እቲ ገምጋም ናይ 15 ዓመት፣ ናይ ሓፋሽ ውድባት እውን ኣብቲ ግዜ እቲ ኣኼባ ተሳቲፍክን ኢኽን። ብዛዕባ እቲ ኩነታት ገለ ክትብላና ምደለኹ። እቲ ናይ 15 ዓመት ናይ ሓፋሽ ውድባት? እዎ፣ ምኻድክን ካብ ሱዳን ዓዲ እዎ፣ ጥልያን ሕጂ ዝነበረ እቲ ኩነታት ከ? ናይ ሓፋሽ ውድባት ገምጋም ብሃገር ደረጃ እንድዩ ነይሩ። ኣብ ዓዲ ጥልያን ደኣ ኹን እምበር ካብ ማእከላይ ምብራቕ ዝኸዱ ነይሮም። ማእከላይ ምብራቕ ሱዳን ዘጠቓለለ እንድዩ። ሕጂ፣ ናይ ዓዲ ጥልያን፣ ናይ ኣሜሪካ፣ ናይ ገለመለ ኩሎም። ሕጂ ኣብ 15 ዓመት እንታይ ተገይሩ? ውጽኢቱ ተገምጊሙ። ድኽመታት ከ እንታይ ነይሩ? እቲ ድኽመታት ሕጂ ተገምጊሙ፣ ጉድለታት ከም ዝነበረ ካብቶም ካድራት፣ ካብቲ ቤት ጽሕፈት ናይ ኣመራርሓ፣ ናይ መምርሒታት ጉድለት ከም ዝነበረ እቲ ውድብ ተቐቢልዎ፣ እቲ ሓፋሽ እውን ዓጊብሉ። ዓጊብሉ። ስለዚ ገምጋም እዩ። ናይ 15 ዓመት ሲ ብሕጽር ዝበለ ናይ 2 መዓልቲ እዩ ተገምጊሙ። ናይቲ ኩሉ ኣብ ውሽጢ ኤርትራ፣ ኣብ ደገ ዝግበር ምንቅስቃስ ብ2 መዓልቲ ክትውድኦ ኣይትኽእልን ኢኻ። ግን ብ2 መዓልቲ ተወዲኡ ጽቡቕ ነይሩ። ሕራይ፣ ብድሕሪኡ ኸ ናበይ ኢኽን ኣቢልክን? ድሕሪኡ ንጀርመን ኣትየ። ምኽንያቱ ቅድሚኡ ኣብ ዓዲ ጥልያን እዩ እቲ ነሩ መደብ። ሕጂ ኣብ ዓዲ ጥልያን ኣብቶም እወ፣ ቀጽላ። ናይ ወረቐት ታሽሙ ዝገብሩ መቐመጢ ኮስትራ እዮም ዝበሃሉ። እወ። ናብኦም ምስ ከድኩ ስለ ዝፈልጦ ካብ ቅድም እቲ 5 ዓመትን ፈረቓን ዝገበርክዎ፣ ሕጂ እሱ ወረቐትኪ ክዕረ ርእዩ ፋይል ደልዩ ረኺብዎ። እቲ መቐመጢ ወረቐት ናተይ በርሜሶስ ጆርኖ እዩ ዝበሃል። ሕጂ ረኺበዮ ኣለኹ ኢሉኒ። ግን ክትሰርሒ ኣለኪ፣ ሰሪሕኪ ናይ ጥሮታኺ ግብሪ ክትከፍሊ ኣለኪ፣ ናይ ኢንሹራንስ፣ ናይ ጥዕናኺ ኩሉ ክትከፍሊ ኣለኪ ከምቲ ናይ ቀደምኪ። ወረቐትኪ ቀልጢፍና ንበኪ ኢሉኒ። ሕጂ ኣነ ናይ ሶማል ሕጋዊ ፓስፖርት እዩ ነርኒ ብሽመይ ብዕድመይ። እወ። እዚ ሒዝክሲ ስርሒ፣ ስራሕ ርኸቢ። ዋላ ክሕግዘኪ ገለ ኢሉኒ። ሕራይ ደሓን ኢለ ሕጂ ምስ ሓንቲ መሓዛ ኢና ከይድና፣ ኣብኡ ትቕመጥ ኣላ ህይወት ሓጎስ ትበሃል። ምሳ ኢና ከይድና። ከምዚ ክትገብር ኣለዋ ኢልዋ። ሕጂ ኣነ ንወለንኪኤል ኣብርሃ ነጊረዮ። ከምዚኣ ከምዚኣ ኮይና ሕጂ ኣነ እንታይ ክገብር ኢለ። ወረቐተይ ክሕደስ ኣይክእልን እዩ። ከምዚኣ ኢሎምኒ ኢለ። እሞ ወረቐትኪ ክሕደስ እንድሕር ዘይከኣል ኮይኑ ኩሎም ካድራት ካብ ዓዲ ጥልያን ንጀርመን ከይዶም ወረቐት ሒዞም መፁ ስለ ዘለዉ፣ እስኺ እውን ኣብ 2 ወርሒ፣ ኣብ 3 ወርሒ ወረቐት ሒዝኪ ክትመፂ ኢኺ፣ ሽዑ እምበር ስራሕሲ ክትጅምሪ ትኽእልን ኢኺ። ሕራይ። ካብኣ ንጀርመን ይኣቱ። ጀርመን ኣትየ፣ ሕግታት ተቐይሩ ጸንሓኒ፣ ሰብ ጸሊኦም፣ በቃ፣ ደሓር ዝተጋገኽዎ ነይሩ፣ ሓፋሽ ውድባት እየ ኢለ፣ ሓፋሽ ውድባት ዘይኮንኩ፣ ኣስመራ ዓመታት ዝገደፍክዎ፣ ናይ ኣስመራ ከጽንዕ፣ ቃለ መጠየቅ ክትገብር ከለኻ፣ ቀዳማይ ገይረ፣ መሊሸ ካልኣይ ክገብር ኣለኒ። ሕጂ እቲ ካልኣይ፣ ናይ ብሓቂ እንታይ ሽሙ እዩ? ጣፍ ክንደይ ኣሎ፣ እንቋቑሖ ክንደይ ኣሎ ብሉኻ እዮም። ቀበሌ ናይ ኣስመራ ክንደይ እየን ብሉኻ እዮም። ሕጂ ቀበሌ ኣስመራ ክጽንዕ ወሪድኒ፣ ቀበሌ ይፈልጥ፣ ገለ ይፈልጥ። እወ። 107 እየን ኢሎምኒ። ጣፍ ክንደይ ኣሎ፣ እንቋቑሖ ክንደይ ኣሎ። ኣብ ዘይስታይ ኣትየ ድሓር ኣብ ዓመትን ፈረቓን ኢንተርቪው ተጸዊዐ። ኣብቲ ኢንተርቪው ሕጂ እቲ ሰብኣይ ገጢምኒ። ምኽንያቱ ነታ ተተርጉመለይ እዚኣ ተጋዳሊት እያ እምበር ፍጹም ሓፋሽ ውድባት ኣይኮነትን ኢልዋ። ምኽንያቱ ሓቲትኒ፣ ሃማደኤ እንታይ እዩ ዕላምኡ ኢልኒ፣ መሊሸሉ። ቀያሕቲ ዕምባባ እንታይ እዮም ኢልኒ፣ መሊሸሉ። ኣብ መንጎ ተጋድሎ ሓርነትን ህዝባዊ ግንባርን ደሎ ፍልልይ ኢልኒ። ኣነ ናይ ህዝባዊ ግንባር ክነግረካ ክእል ኢለዮ። ናይ ተጋድሎ ሓርነት ግን፣ ዝተኻታዕኩሉ፣ ዝተዛረብኩሉ ነገር ስለ ዘየለ ክነግረካ ኣይክእልን እየ። ምኽንያቱ ኣስመራ ስለ ዝኾንኩ ናቶም ከንብብ፣ ናቶም ክስታ ክገብር ኣይከኣልኩን ኢለ። ድሓር መሊሹ ከዓኒ ህዝባዊ ግንባርሲ ስለምንታይ እያ ኣብ መንጎ ሶቭየት ሕብረትን ኣሜሪካንሲ እንታይ ፍልልይ፣ እንታይ ሽሙ ኣሎ ኢሉኒ። ኣነ ከዓ ኢለዮ ከም ሰብ መጠን ናተይ መርገፂ ኢለዮ። ኩሎም ይቕጥቅጡና ኣለዉ፣ ኩሎም ጸላእትና፣ ጸላእቲ ህዝቢ ኤርትራ ኢሉኒ። እወ፣ ኩሎም ምዕራብ ወላ ምብራቕ ኣንጻር ህዝቢ ኤርትራ እዮም ኢለ። ህዝቢ ኤርትራ ቅጥቀጥ እኳ እዩ ደሎ። ብነፈርቲ ናይ መን ይህረም ኣሎ? ናይ ሶቭየት ሕብረት ታንክታት። ቅድም ናይ ኣሜሪካ ነይሩ፣ ሕጂ እውን ኣሎ ኣሜሪካ። ስለዚ ኩለን ጎረባብትና ከማን ብሎጂስቲክ እደልድልኦ ስለ ዘለዋ ንደርጊ ማሕበርነት ኢለን። ስለዚ ኣነ ብኸምኡ እየ ዝርድኦ፣ ግን እዚ ናተይ ናይ ውልቀ እዩ ኢለ። ናይ ውልቀ ናይ ህዝባዊ ግንባር መርገፂኻ ከምኡ ኣይኮነን። ኣነ ግን ብውልቀይ ህዝቢ ኤርትራ ቅጥቀጥ ሪኦ ስለ ዘለኹ በቃ ብኸምኡ እየ ዝሪኦ ኢለዮ። 4 ሰዓት ሒዝኒ። ድሕሪ 4 ሰዓት ማለትሲ፣ እሱ ኣውፂኡ ሻሂ ሰቲ ገለ ገብር፣ ንሕና ከማን መሲና ባቡር ደኣ መሊአን እየን እምበር፣ ሰዓት 7 ወፂአ ካብታ ዝሓተኒ ዝነበረ። ሕጂ እሳ ሻሂ ክሰቲ ኢሉ ምስ ወፀ እታ ተርጉመለይ ዝነበረት ቀይሪ ታሪኽ ኢላኒ። ከመይ ገይረ ክቕይሮ ኢለ። ይከኣል ድዩ እሞ? ኣነ ፈሪሐ እምበር እሳ ይከኣል እዩ ኢላኒ። ይከኣል እዩ፣ ሕጂ እስኺ ተጋዳሊት እየ በሊ፣ ገጢምኪ ኣሎ፣ ተብልያ የብልክን። ሕጅስ ደይ ትብልዮ ኢላኒ። ዋ፣ ሕጂ እሞ እዚ ኩሉ ምሲናስ ሕጂ ተጋዳሊት እየ ክብሎ ከዓ መሊሱ ካልእ ታሪኽ ከምፅእ። ደሓን ትኺድ በኣ ኣፍረወይኒ ኢለ፣ ኣፍረወይኒ ሽማ እያ ተተርጉመለይ ነይራ። ትኺድ በኣ ኢለ። በሊ ሕራይ ኢላ፣ በኣ ኸይድና፣ ንዓኣ ተቐቢለያ ኣለኹ ኢልዋ። ተቐቢለያ ኣለኹ፣ ምኽንያቱ ብቑዕ ዝኾነ ፖለቲካ ስለ ዝመለሸህለይ ዓጊበ ካብኣ። እምበር ኩሎም ኤርትራውያን ከምኣ ኣይኮኑን። እቲ ምቕባል ግን ክልተ ግዜ እዩ። መጀመርያ መጸኪ፣ ደሓር መልሾ ካልኣይ ክመጸካ ኣለዎ። ሕጂ ኣብ ሓደ ገዛ ካብ ሃይደልበርግስ ንማናሃይም ከይደ። ማናሃይም ናይ ድራር ተጋደልቲ ዝብል ባህሊ ነይሩ። ሕጂ ኣነ ኣብኡ ከይደ ኣብኣ ሰዓት 5 መጺኦም ረኺቦምኒ ጀርመን። ኣብ ሳሎን ደቂሰ፣ "እታ ወይቲ እያ እዚኣ መን እያ?" ኢሎሞ ነቲ ዋና ገዛ። "እዚኣ ኣነ ከምዚ ኢለ እየ ኣምጺአያ፣ ኣብ ሃይደልበርግ በይና ጽምዋ ስለ ዝኾና ኣምጺአያ። ሕጂ ደሓን ድኾነ ሓላፍነት ባዕለይ ይስከም" ኢልዎም። ሕራይ ኢሎም መዝጊቦም ከይዶም ኣብ ክልተ ቅነ ንዕኡ ናጻ ንዓይ ከዓ ተቐቢልናኪ ዝብል ወረቐት መጺእኒ። ክሳብ ግዜ ናጽነት ከ ኣብኡ ዶ ጸኒሕክን? ክሳብ ግዜ ናጽነት ኣብኡ ዶ ጸኒሕክን? እወ፣ ኣብኡ። ሽዑ ፓስፖርተይ ተቐብል መስ በልኩ፣ ንጎ ተቐበልኳ፣ ንምሸቱ ትኬት ኣቑሪጸ ባቡር ንዓዲ ጥልያን ከይደ። ኣብ ዓዲ ጥልያን መደብ ተቐያይሩ ጸኒሕኒ፣ ንጀርመን ተመሊሰ ብጀርመን። ሕራይ፣ ዝተመደበልና ግዜ ኣኺሉ ኣሎ። ናይ ሎሚ ዕላልና ኣብዚ ክንዛዝም ኢና። ዕድሜና ኣኽቢርክን ስለቲ ዝሃብክናና ጽንዓትን ተወፋይነትን ደቂ ኣንስትዮ ዝገልጽ ዕላልክን ብሽመይን ብሽም ተኸታተልቲ ናይዚ መደብን ኣዝየ እየ ዘመስግነክን። ተጋዳሊት ለገሳ፣ ኣዝየ እየ ዘመስግነክን። ክቡራት ተኸታተልትና፣ ናይ ሎሚ ዕላልና ኣብዚ ተዛዚሙ ኣሎ። ስለ ምክትታልኩም ኣዝየ እየ ዘመስግን። ዝመጽእ ሰሙን ብኻልእ ትሕዝቶ ኢና ክንራኸብ። ክሳብ ሽዑ ግን ሰላምን ጥዕናን ዝሰፈኖ ቅንያት ክኾነልና ይምነ። ብወገነይ ብሩኽ ምሸት።